ዓለም ወተመይጠ ኢየሱስ ውስተ ኢየሩሳሌም ወይቤ ኢየሩሳሌም እንተ ትቀትልዮሙ ለነቢያት አእምሪ እስመ ሀለወቺ ትትመዘበሪ ወኢትትርፍ እምኔኪ እብን ዲበ እብን ወእምድኅረዝ ርእስየኪ ማኅደረ አድ ገዳም ዘዘከርኩ ግብረ ጸአቱ እምውስተ ገዳም እስመ ይሃድር ውስቴትኪ ሰለስተ ምእተ ወዕለታት ንዑሳነ ወለእመ ይጸንዑ ሕዝብየ በሃይማኖት ርትዕት ወተአደዉ ትእዛዝየ ውእተ አሚረ ርእስየኪ ኢየሩሳሌም እምድኅረ ሀደሩ ውስቴትኪ አእዱገ ገዳም ወከመ ወጠንኩ ለኪ ወርእሲ ይህድር ውስቴትኪ ጉድጓድ ወርእሲ ይሴባህ ውስቴትኪ ካልእ ስም ዘኢኮነ ስምየ ብፁዕ ብእሲ ዘነበረ በሃይማኖትየ በውእቱ መዋዕል ሳህሉ ወምህረቱ ይሃሉ ምስሌነ ለዓለም ዓለም ሳለከ ኢየሱስ አለ ሁሉ ሳለከ ኢየሱስ ሳለከ ኢየሱስ ሳለከ ኢየሱስ ንጉስ ሳለከ ኢየሱስ አለ ቅዱስ
ሰማያት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ማቴዎስ ዝሓፈ ወንጌል ምዕራፍ 23 ካብ ፍቕዲ 37 ክሳብ ፍጻሜ ኢየሩሳሌም ኢየሩሳሌም ኣቲ ነቢያት እትቐትሊ ነቶም ናባኺ ዝተላእኹ ብእምነት ትቕጥቅጢ ደርሆን ጨቓዊታ ኣብ ትሕቲ ኣኽናፋ እትእክቦም ክንደይ ንደቅኽም ክእክቦም ዘይደለኹ ንስኺ ግን ኣበኺ ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳብ እትብሉ ካብ ሕጂ ኣይክትርእዩንን ኢኹም እሞ እነሆ ቤትኩም ዓንዩ ክተርፍ እዩ ብለኩም ኣለኹ። ኢየሱስ ካብ ቤተ መቕደስ ወፂኡ ክኸይድ ከሎ ደቂ መዛሙርቱ ናብኡ ቀሪቦም ህንፃ ቤተ መቕደስ ኣርኣይዎ። ንሱ ድማ መሊሱ እዚ ኩሉ ትርእይዎ ዘለኹም በሎም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ ብለኩም ኣለኹ ከዓ በሎም። ቀሊል ፈተሰባይ ሰማይ ምድርን ክሓልፍ ቃል ገና ኣይክሓልፍን ኢሉ ጌታን ደቂ መዛሙርቱ ምንቲ ጽንዓት እዛ ቤተ ክርስቲያን እዚኣ ምንቲ ኩለን ብስም ቅዱሳት ቦታትና ዝተሰምያ ኣብያተ ክርስቲያንን ምንቲ ገዳማትን ኣብ ውሽጠን ዝነብሩ ኣረገውትን ምንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ከይክሕልዎም ንዓና እውን ሓጢኣትና ክሰሪልና ጸልዩ። ምንቲ እዞም ኣብዛ ቦታ እዚኣ ኩሉ ሕማም ስጋን ነፍስን ዝሓመሙ ኣቦታትና ንዴታትናን ኣሕዋትናን ምንቲ እቶም ኣብ ኩሉ ቦታ ዘለዉ ሕሙማንን እግዚአብሔር ንዓናን ንኣቶምን ሰናይ ነገር ክገብረልናን ብሂወትን ብጥዕናን ክሕልወና ንኣና እውን ሓጢኣትና ክሰሪልና ጸልዩ። ምንቲ እቶም ብምድረ በዳን ብባሕርን ብኣፍላጋትን ብቐላያትን ብኩሉ ብኻልእ መንገዲ እውን ዝጓዓዙ ኣቦታትናን ኣሕዋትናን እግዚአብሔር ብቕኑዕ መንገዲ ክመርሖምን ብሓጎስን ብደስታን ናብ ዓዶም ክመልሶምን ንኣና እውን ሓጢኣትና ክሰሪልና ጸልዩ። ምንቲ ፍረ ገርዓውህን ፍረ ኣይዋምን ወይንታትን ምንቲ እቲ ኣብ ዓለም ኩሉ ዘሎ ፍረ ዝፈርይ እፅዋትን እግዚአብሔር ክባርኾምን ከብዝሖምን ብዘይገለ ጥፋት ከፍርዮምን ንዓና እውን ሓጢኣትና ክሰሪልና ጸልዩ። ክርስቶስ ኣምላኽና ምሕረትን ፍቕርን ክበናን ንልቢ ገዛእትን ድያንን ኩሉ ሰዕቢ ሰናይ ነገር ከራህራልና ንዓና እውን ሓጢኣትና ክሰሪልና ጸልዩ። ምንቲ መፍቅሬተ እግዚአብሔር ሃገርና ኤርትራ እግዚአብሔር ክሕልዋን ብሰላም ከንብራን ጸልዩ። ምንቲ ብቕንዕቲ ሃይማኖት ዝዓረፉ ኣቦታትና ንዴታትናን ኣሕዋትና ንሓትናን ካብቶም ቀዳሞት ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀሳውስትን ኣሕዋትና ዲያቆናትን ኣቦታትና ህዝባውያንን ካብ ማሕበር ክርስቲያን ዘዕረፉ ኩሎም እግዚአብሔር ንኽዕርፎምን ነፍሶም ክዕርፍን ክምሕሮምን ንዓና እውን ሓጢኣትና ክሰሪልና ጸልዩ። ምንቲ ሓደስቲ ኣመንቲ ህዝብና እግዚአብሔር ክባርኾምን ክሳብ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሰሪልና ጸልዩ። ምንቲ ሰላም ሓንቲ ቅድስቲ ምግባር ሃዋርያ ዝቆመት ቤተ ክርስቲያን ምንቲ ምድሓን ህዝብን ምንቲ ሓለወ ኩሉ ቦታ ንዓና እውን ሓጢኣትና ክሰሪልና ጸልዩ። ምንቲ ህይወትን ንብረትን ብፁዕን ቅዱስን ርእሲ ሊቃነ ጳጳሳት ኣቦና ቄርሎስን ጳጳስ ኣቦና ኤልያስን ህይወትን ሓልዩ ብህይወቶም ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሰሪልና ጸልዩ። ኩሎም ኩሉ እምነት ዘለዎም ማሕበረ ህዝበ ክርስቲያንን እግዚአብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሰሪልና ጸልዩ። ኣብ ቅዱስ ቤተ ክርስቲያን ካብ ሰብን እንስሳን መባ ዘቕርቡን እግዚአብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሰሪልና ጸልዩ። ምንቲ ኩሎም እቶም ቤተ ክርስቲያን ሰናይ ሓሳባት ዝሓስቡ ሰባትን ምንቲ እቶም ኣብ ኩሉ ቦታ ንቕኑዕ ነገር ዝጻምውን ቅኑዕ ሃይማኖት ዘለዎምን እግዚአብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ከንብርን ንዓና እውን ሓጢኣትና ክሰሪልና ጸልዩ። ምንቲ ነቶም ብቁርባንን ብዕጣንን ብዘይትን ብኣቑሑ ቤተ መቕደስ ዝሓልዩን ዝንበቡ መጻሕፍቲ ዝህቡን
እግዚአብሔር ኣብ ትዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ኣና እውን ሓጢኣትና ክሰልየልና ንጸልዩ ምእንቲ እቶም ዓበይቲ ኣቦታትና ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ኣመሓደርቲ ፍቕሪ ክቦምን ኣና እውን ሓጢኣትና ክሰልየልና ንጸልዩ ምእንቲ ብኻታትን መሳኺንን መበለታትን ዘኽታማትን ጭኑቓትን ዘርኢ ዝዘሩ ሓረስቶትን ዝሸጡን ዝሻየጡን ኣብ ኩሉ ቦታ ዘለዉ ጭኑቓት ሰባትን እግዚአብሔር ክምሕሮምን ይቕረ ክብለሎምን ኣና እውን ሓጢኣትና ክሰልየልና ንጸልዩ ምእንቲ እቶም ኣብ ቤት ማእሰርቲ ዝጭነቑ ዓዶም ሓዲጎም ዝተሰዱን ኣብ ምርኮ ዘለውን ብማእሰርቲ ሰይጣናት ዝተኣስሩን እግዚአብሔር ካብ ኩሉ ከድሕኖምን ክምሕሮምን ኣና እውን ሓጢኣትና ክሰልየልና ንጸልዩ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን ኣና እውን ሓጢኣትና ክሰልየልና ንጸልዩ ናይዚ ዓመት እዚ ርደተ ዝናባትን ምምላእ ማየተ ባሕርን ኣፍላጋትን ክርስቶስ ኣምላኽና ብሓቂ ንኽባርኾምን ክሳብ ደረቶም ክመልኦምን ንገጽ ምድሪ ከዓ ብልምላሜ ከሕጉሳን ንኹሉ ፍጡር ብረድኤት ከጽንዖን ንኹሉ እንስሳ ህይወት ክህቦን ኣነ እውን ሓጢኣትና ክሰልየልና ንጸልዩ እቶም ኩሎም ዘክሩና ዝበሉና ጸሎትና ክዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ኣነ እውን ሓጢኣትና ክሰልየልና ንጸልዩ እግዚአብሔር ብሰላም ከፈጽማን ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ኣነ እውን ሓጢኣትና ክሰልየልና ንጸልዩ እግዚአብሔር ኣምላኽና ምእንቲ ክርህራሃልናን ክምሕረናን ጸሎትናን ልመናናን ክቕበለናን ነዛ ሰሙን እዚኣ ኸ ብሰላም ከፈጽመናን ብሓጎስን ብደስታን ብርሃነ ትንሣኤ ኸርየናን ኣነ እውን ሓጢኣትና ክሰልየልና ጸልዩ እግዚአብሔር ኣምላኽና ምእንቲ ክርህራሃልናን ክምሕረናን ጸሎትናን ልመናናን ክቕበለናን ነዛ ሰሙን እዚኣ ኸ ብሰላም ከፈጽመናን ብፍጹም ሓጎስን ደስታን ብርሃነ ትንሣኤ ኸርየናን ንዓና እውን ሓጢኣትና ክሰልየልና ጸልዩ እግዚአብሔር ኣምላኽና ምእንቲ ክርህራሃልናን ክምሕረናን ጸሎትናን ልመናናን ክቕበለናን ነዛ ሰሙን እዚኣ ኸ ብሰላም ከፈጽመናን ብፍጹም ሓጎስን ደስታን ብርሃነ ትንሣኤ ኸርየናን ንዓና እውን ሓጢኣትና ክሰልየልና ጸልዩ ክርስቶስ አምላክነ ዘመጻ ወሐመ በእንቲአነ በሕማማቲሁ ንሴብሖ እስመ ሞረ እስመ ውእቱ ገብረ መድኃኒተ ወዛሳይሉ
ሰላም ለኪ ማርያም ሰላም ለኪ ወለስራ መንፈሳዊ ሰላም ለኪ ወልድ ወመንፈስ ቅዱስ መላኪ ሰላም ለኪ ዛሬ ሰላም ለኪ የጸልዮት ዘበዘርግሙን መለሞት
ክርስቲያን ዝኾኑ ህዝብኻ በበረከት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ እውን ናባና ለኣኽ ናይ ቅድስት ቤተ ክርስቲያን ካብ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅድስት ስላሴ ታውን ክሳብ መወዳእታ እስትንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብዝሓየቁ ፈውሶም መገሻን ዝኾኑ ኣቦታትናን ኣሕዋትናን ብሓዮም ብሰላም ንብትዕናን እናቦቶም መለሶም ንነፋሳት ሰማያትን ዝናባትን ባርኽ ከም መጠን ጸጋኻ ከዓ ናይ ዛዕመ እዚኣ ፍረ ምድሪ ባርኽ ኣብ ገጽ ምድሪ እውን ዘወትሪ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስብሉ ብጽኑዓት ሓየላት ነገሥታት ዝኾኑ መለስ ኩሉ ሰዓብ ቅድስቲ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያንካ ሰላምካ ሃብ ኦ ኣምላኽና ነፍሶም ከበብስሞም ኣብ ቅድሚ ሓየላት ነገሥታት ዝኾኑ ሰላምካ ብዝሓሎም ብኹኑ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣሕዋትናን ሓትናን ኣዕርፍ ኦ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባትን ብኣቑሑ ቤተ መቕደስን ዝሓሊልካ ኩሎም ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣዝዩ ሳናት ተኣኪቦም ዘለዉ ኩሎም ራሕራሓሎም ኣብ ቅድሚ መፍርህን መደንገፅን መምህርካ ምጽዋትን ዘቕረቡልካ ኩሎም ተቐበለሎም ዝተጨነቐት ሰብነት ኩላ ኣሕጉስ ብጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ዘለውን ብበሪር መግዛእትን ዝተታሕዝኑ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይነ ኃጢአተኛ ባሪያኻ እውን ዘክረኒ ኦ ጎይታ ህዝብኻ ኣድሕር ስትኻ ባርኽ ኦ ጎይታ ህዝብኻ ኣድሕር ስትኻ ባርኽ ኦ ጎይታ ህዝብኻ ኣድሕር ስትኻ ባርኽ ንዘለዓለም ሓልዎምን ዓብዮምን مدد وهباب الملس أرودكم أمركم يوم يفتحن يفتحكم بفسار وسلام أو نزل السميات عسر تغلتر عن حدا جلال يسلم
ኦሪት ዘፍጥረት ምዕራፍ 6 ካብ ቁጥሪ 5 ክሳብ 22 እግዚአብሔር ከዓ ክፍኣት ሰብ እግዚአብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሕ ሓሳባት ልቡ ዝሕልኖ ድማ ወርዲ ክፉእ ጥራይ ከም ዝኾነ ረኣየ እግዚአብሔር ከዓ ንሰብ ኣብ ምድሪ ብምፍጣሩ ተጣዕሰ ብልቡ ድማ ጎሃየ እግዚአብሔር ከዓ ነቲ ዝፈጠርክዎ ሰብ ካብ ሰብ ክሳብ እንስሳ ክሳብ ለመምታ ክሳብ ኣዕዋፍ ሰማይ ካብ ገጽ ምድሪ ክድምስሶም እየ ይበለ ኖህ ግና ኣብ ቅድሚ እግዚአብሔር ሞገስ ረኸበ ኖህ ዛንታ ኖህ ከም ዝስዕብ እዩ ኖህ ጻድቅ ካብቶም ብዘመኑ ዝነብሩ ሰባት ድማ ኢንታ ዘይብሉ ሰብ ነበረ ከም ፍቓድ እግዚአብሔር ድማ ይነብር ነበረ ኖህ ድማ ሴም ካም ያፌት ዝበሃሉ 3 ወዲ ወለደ ኩሉ ሰብ ድማ ኣብ ቅድሚ ኣምላኽ ብሓጢኣት ተባላሽ ነበረ ምድሪ ከዓ ብዓመፃ መሊኣ ነበረት ኣምላኽ ንምድሪ ረኣያ ንሳ ድማ ተባላሽያ ነበረት ከመይ ኩሉ ሰብ መንገዱ ኣባላሽ ነበረ ኣምላኽ ከዓ ንኖህ ብሰሪ ደቂ ሰብ ምድሪ ዓመፃ መሊኣ እያ እሞ ንኩሉ ህዝቢ ክድምስሶ እንሆ ኣነ ንዓኣታቶም ኮነ ንምድሪ ብርግፅ ከጥፍኦም እየ ንስኻ ግና ብዕንጨይቲ ፅሕዲ መርከብ ስራሕ ነታ መርከብ ክፍልታት ግበረላ ውሽጣን ግዳማን ከዓ ብቕጥራን ለቕልቃ ምንዋሓ 133 ሜትሮ ምግፋሓ 22 ሜትሮ ቁመታ ድማ 13 ሜትሮ ጌርካ ስርሓያ ነታ መርከብ ኣብ ላዕላያ እመት ዝቁመቱ መስኮት ግበረላ ኣፍ ደገ እታ መርከብ ድማ ብጎብኣ ግበሮ ታሕታይን ካልኣይን ሳልሳይን ደርቢ ግበረላ ኣብ ትሕቲ ሰማይ ዘሎ ህይወት ዘለዎ ኩሉ ፍጡር ምእንቲ ክጠፍእሲ እንሆ ኣነ ማይ ኣይሂ ናብ ምድሪ ከምፅእ እየ ኣብ ምድሪ ዘሎ ኩሉ ከዓ ክመውት እዩ ምሳኻ ግና ኪዳነይ ከቕውም እየ ንስኻ ምስ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ ምሳኻ ብህይወት ምእንቲ ክነብሩ ካብ ኩሉ ህይወት ዘለዎ ፍጡር ከክልተ ካብ ኩሉ ዓይነት ናብ መርከብ ኣእቱ ተባዕታይን ኣንስታይን ንኹኑ ምሳኻ ብህይወት ምእንቲ ክነብሩ ካብ ኣዕዋፍ በብዓይነተን ካብ እንስሳ በብዓይነቱ ኣብ ምድሪ ለመም ካብ ዝብል በብዓይነቱ ጌርካ ካብ ዝኾነ ዓሌት ከክልተ ምሳኻ ናብ መርከብ የእቱ ካብ ዝብላዕ ኩሉ ዓይነት ብልዒ ድማ ንዓኻን ንኣታቶምን ቀለብ ክኸውን ኣእቲኻ ኣብታ መርከብ ኣክቦ በሎ ኖህ ድማ ከምቲ እግዚአብሔር ዝኣዘዞ ኩሉ ነገር ገበረ ኦሪት ዘፍጥረት ምዕራፍ 8 ማይ ኣይሂ ከምዝ ነፀፈ ኣምላኽ ንኖህን ነቶም ምስኡ ኣብ መርከብ ዝነበሩ ኩሎም ኣራዊትን ኩሉ እንስሳን ዘከረ ኣምላኽ ድማ ኣብ ምድሪ ንፋስ ኣንፈሰ እቲ ማይ ከዓ ጎደለ ዓይኒ ናይቲ ኣብ ትሕቲ ምድሪ ዘሎ ማያት መሳኩቲ ሰማይን ተዓብሰ እቲ ካብ ሰማይ ዝዘንም ዝነበረ ውፅሓየ እቲ ማይ ድማ ካብ ምድሪ እናጎደለ ኸደ ኣብ መወዳእታ 150 መዓልቲ ከዓ ኣዝዩ ጎደለ ኣብ መበል 17 መዓልቲ ናይታ 7ይቲ ወርሒ እታ መርከብ ኣብ እምባ ኣራራት ዓለበት እቲ ማይ ከዓ ክሳብ 10ይቲ ወርሒ እናጎደለ ኸደ በታ ቀዳመይቲ መዓልቲ ናይታ 10ይቲ ወርሒ ከዓ ርእሲ እቲ እምባታት ተረእየ ድሕሪ 40 መዓልቲ ድማ ኖህ ነቲ ኣብ መርከብ ዝሰርሖ መሳኩቲ ከፊቱ ኳኽ ሰደደ እቲ ኳኽ ከዓ ማይ ካብ ምድሪ ክሳዕ ዝነፅፍ ነየው ነጀው ይብል ነበረ ድሕሪ እዚ ድማ ማይ ካብ ምድሪ ጎዲሉ እንተኾነ ክርኢ ኢሉ ርግቢ ሰደደ ኣብ ኩሉ ምድሪ ማይ ስለ ዝነበረ ግና እታ ርግቢ
እግራ እትዕርፈሉ ኣይረኸበትን ስለዚ እውን ናብኡ ናብ መርከብ ተመልሰቶ ኢዱ ዘርጊሑ ወሰዳ ናብ መርከብ ከዓ ኣእተዋ ገና ካልእ 7 መዓልቲ ፀኒሑ ድማ ነታ ርግቢ መሊሱ ካብ መርከብ ሰደዳ ኣጋ ምሸት ምስ ኮነ እታ ርግቢ ናብ ኖህ ተመልሰት እንሆ ከዓ ልሙዕ ቆፅሊ ኣውሊዕ ኣብ ኣፋ ሒዛት ነበረት ሽዑ ኖህ ማይ ካብ ምድሪ ከም ዝነፀፈ ፈለጠ ገና ካልእ 7 መዓልቲ ፀኒሑ ድማ ነታ ርግቢ ሰደዳ ብድሕሪኡ ግና ናብ ኖህ ኣይተመለሰትን ኣብ መበል 601 ዓመቱ ንኖህ ብባሕቲ ናይታ ቀዳመይቲ ወርሒ እቲ ማይ ካብ ምድሪ ነፀፈ ሽዑ ኖህ ናሕሲ መርከብ ቀሊዑ ረኣየ እንሆ ከዓ እታ ምድሪ ነቂፃ ነበረት ኣብ መበል 27 መዓልቲ ናይታ ካልእይቲ ወርሒ እታ ምድሪ ነቐፀት ኣምላኽ ድማ ንኖህ ከምዚ ዝስዕብ እናበለ ተዛረቦ ንስኻን ሰበይትኻን ደቅኻን ኣንስቲ ደቅኻን ካብታ መርከብ ውፁ ምሳኻ ዘሎ ህይወት ዘለዎ ፍጡር ኩሉ ኣዕዋፍን እንስሳን ኣብ ምድሪ ዝወሳወስ ኩሉ ለመምታን ኣብ ምድሪ ክስስኑ ምሳኻ ኣውፅኣዮም ኣብ ምድሪ ድማ ይፍረዩ ይብዝሑን ድማ በሎ ሽዑ ንኖህ ደቁን ሰበይቱን ኣንስቲ ደቁን ወፁ ኩሉ ኣራዊትን ኩሉ ለመምታን ኩሉ ኣዕዋፍን ኣብ ምድሪ ዝዋሳወስ ዘበለ ኩሉን ድማ ብዓልየቶም ካብታ መርከብ ወፁ ኖህ ድማ ንእግዚኣብሔር መሰዊእ ሰረሓሉ ካብ ንጹህ እንስሳ ዘበለ ካብ ኩለን ንጹሃት ኣዕዋፍን ወሲዱ ከዓ ዝሓርር መስዋእቲ ኣብ መሰዊ ኣዕረገ እግዚኣብሔር ድማ በቲ ጥዑም መኣዛ ሽታ ተሓጐሰ ብልቡ ከዓ ከም ዝበለ ዝምባለ ሓሳብ ወዲ ሰብ ካብ ንእስነቱ ጀሚሩ እኳ ክፉእ እንተኾነ ድሕሪ ደጊም ብሰሪ ሰብ ንምድሪ ኣይክረግማን እየ ድሕሪ ደጊም እውን ከምቲ ዝገበርክዎ ህይወት ንዘለዎ ኩሉ መሊሰ ኣይከጥፍኦን እየ ምድሪ ክሳዕ ዘላ ዘርእን ዓፂድን ዛሕልን ዋዕን ሓጋይን ክረምትን መዓልትን ለይትን ኮቶ ኣይከቋርፅን እየ ኦሪት ዘፍጥረት ምዕራፍ 4 ዮሴፍ ሕልሚ እስራት ከም ዝፈትሐ እቲ ሓለቓ ኣሰለፍቲ ወይንኻ ሕልሙ ንዮሴፍ ከምዚ እናበለ ነገሮ እንሆ ብሕልመይ ኣብ ቅድመይ ኦም ወይኒ ረኣኹ ኣብታ ኦም ወይኒ ድማ 3 ጨናፍር ነበረ ምስትጥዐ ከዓ ዓንበበ እቲ ዘለልኡ ድማ ብሱል ዘቢብ ሃበ ጽዋዕ ፈርዖን ድማ ኣብ ኢደይ ነበረት ነቲ ዘቢብ ወሲደ ከዓ ናብ ጽዋዕ ፈርዖን ጸሞቅክዎ ነታ ጽዋዕ ድማ ንፈርዖን ኣብ ኢዱ ሃብክዎ ዮሴፍ ከዓ ትርጉሙ ከምዚ ዝስዕብ እዩ እቲ 3 ጨንፈር 3 መዓልቲ እዩ ድሕሪ 3 መዓልቲ ፈርዖን ክፈትሐካ እዩ ናብ ሽመት ቀደምካ ከዓ እውን ክመልሰካ እዩ ከምቲ ናይ ቀደም
ኣሰላፊኡ ኮላኻ ትገብሮ ዝነበርካ ከዓ ንፈርዖን እታ ጽውኡ ኣብ ኢዱ ክትህቦ ኢኻ ምስ ቀናዓካ ድማ ዘክረኒ በጃኻ ምሕረት ግበረለይ ንፈርዖን ከዓ ንገረለይ እሞ ካብዛ ቤት እዚኣ ኣውፅኣኒ ኣነ ካብ ምድሪ ዕብራውያን ዝተጨወኹ እየ ኣብዚ ቤት ማእሰርቲ ዝኣቱ ድማ ገለ እኳ ኣይገበርኩም በሎ እቲ ሓለቓ ሰንከቲ እንጌራ ከዓ ጽቡቕ ከም ዝፈትሓሉ ምስ ረኣየ ንዮሴፍ ኣነ ድማ ብሕልመይ እንሆ ጻዕዳ እንጌራ ዝሓዘ 3 መሶብ ኣብ ርእሰይ ነበረ ኣብቲ ላዕላይ መሶብ ከዓ ካብቲ ፈርዖን ዝበልዖ ኩሉ ዓይነት ምግቢ ግቡር እንጌራ ነበረ ካብቲ ኣብ ርእሰይ ዝነበረ መሶብ ድማ ኣዕዋፍ ይበልዓ ነበራ በሎ ዮሴፍ ከዓ ትርጉሙ ከም ዝስዕብ እዩ እቲ 3 መሶብ 3 መዓልቲ እዩ ድሕሪ 3 መዓልቲ ፈርዖን ካብ ማእሰርቲ ከውፅኣካ ርእስኻ ክቆርፀካ ንስጋኻ ድማ ኣብ ዕንጨይቲ ከንጠልጥሎ እዩ ስጋኻ እውን ኣዕዋፍ ክበልዕኦ እየን ኢሉ መለሰሉ ኣብ ሳልሰይቲ መዓልቲ ንፈርዖን መዓልቲ ልደቱ ነበረ ንኩሎም መኳንንቱ ከዓ ምሳሕ ገበረሎም ሽዑ ንሓለቓ ኣሰለፍቲ ወይንን ንሓለቓ ሰንከቲ እንጌራን ፈቲሑ ኣብ ማእከል መኳንንቱ ኣምፅኦም ነቶም ሓለቓ ኣሰለፍቲ ወይኒ ኣብ ሽመት ቀደሙ መለሶ ንሱ ድማ ንፈርዖን ኣብ ኢዱ ጽዋዕ ኣሃቦ ነቲ ሓለቓ ሰንከቲ እንጌራ ግና ከምቲ ዮሴፍ ዝፈትሓሎም ሰቆሎ እቲ ሓለቓ ኣሰለፍቲ ወይኒ ከዓ ንዮሴፍ ረስሖ እምበር ኣይዘከሮን Tidak. Terbangnya kok benda orang kolom berbontas aku suka aku belum dulu tak tahu sini ትንቢት ዳንኤል ምዕራፍ 7 ካብ 2 ክሳብ 15 ከምዚ ከዓ በለ ለይቲ ራእይ ረኣኹ እንሆ ከዓ እቶም 4 ንፋሳት ሰማይ ኣብ ልዕሊ እቲ ዓብይ ባሕሪ ይጋጨው ነበሩ ካብቲ ባሕሪ ድማ በበይኖም ዝዓይነቶም 4 ዓበይቲ ኣራዊት ወፁ እቲ ቀዳማይ መንበሳ ይመስል ኣኽናፉ ንስሪ ድማ ነበሮ እናጠመትክዎ ከለኹ ከዓ ኣኽናፉ ተመንቆሳ ካብ ምድሪ ተንስአ ከም ሰብ ድማ በእጋሩ ደው በለ ኣእምሮ ሰብ እውን ተዋህቦ እቲ ካልኣይ ንድቢ ይመስል ነበረ ንሱ ብጎድኑ ተንስአ 3 ዓፅሚ መሰንገለ ኣብ ኣፉ ኣብ መንጎ ኣስናኑ ሒዙ ነበረ ተንስአ እሞ ብዙሕ ስጋ ብላዕ ዝብል ድምፂ ሰምዐ ድሕሪ እዚ ክጥምት ከለኹ እንሆ ካልእ ኣብ ጎድኑ 4 ክንፊ ዑፍ ዝነበሮ ንነብሪ ዝመስል ካልእ ኣራዊት ወፀ እዚ ኣራዊት እዚ 4 ርእሲ ነበሮ ክገዝእ ድማ ስልጣን ተዋህቦ ድሕሪ እዚ ብራእይ ለይቲ መፍርህን መሰክሕን ኣዝዩ ብርቱዕን ዝኾነ 4ይ ኣራዊት ረኣኹ ዓበይቲ ኣስናን ሓፂን ነበሮ
ይውሕጥን ይጥሕንን ነቲ ዝተረፈ ከዓ ብኣጋሩ ይረግፆን ነበረ ካብቶም ቅድሚኡ ዝነበሩ ኩላቶም ኣራዊት ኮይኑ ዝዓይነቱ እዩ ዝነበረ 10 ኣቕርንቲ እውን ነበሮ ኣነ ነቶም ኣቕርንቲ ክጥምት ከለኹ ኣብ ማእከሎም ንእሽቶ ካልእ ቀርኒ ወፀ ንሰለስተ ካብቶም ቀዳሞት ኣቕርንቲ ድማ መንቆሶም እዚ ቀርኒ እዚ ዓይኒ ሰብ ዝመስል ዓይኒ ነበሮ ብትዕቢት ከዓ ይምካሕ ነበረ ራእይ ዳንኤል ብዛዕባ እቲ ካብ ዘለኣለም ዝነብር ዝነበረ ክጥምት ከለኹ ድማ ዝፋናት ኣብ ሓደ ስፍራ ተሰርዓ እቲ ካብ ዘለኣለም ዝነብር ከዓ ኣብ ሓንቲ እን ተቐመጠ ክዳውንቱ ፃዕዳ ከም በረድ ፀጉሪ ርእሱ ከዓ ከም ፅሩይ ፀምሪ ነበረ ዝፋኑ ሃርሃርተ ሓዊ መንኮርኮሩ ድማ ብሁል ሓዊ ነበረ ውሒስ ሓዊ ካብ ቅድሚኡ እናወሓዘ ይወፅእ ነበረ ኣሽሓት የገልግልዎ ኣእላፍ ኣልፍቲ ከዓ ኣብ ቅድሚኡ ቆይሞም ነበሩ ፍርዲ ተጀመረ መፅሓፍቱ ተገንፀለ ሽዑ ኣነ እቲ ንእሽቶ ቀርኒ ብትዕቢት ክምካሕን ክጀሃርን ከሎ ዝተዛረቡ ድምፂ ዝዘከርኩ ክጥምት ከለኹ ድማ እቲ ራብዓይ ኣራዊት ተቐትለ ስጋኡ ኣብ ሓዊ ተደርበየ ንሱ ድማ ጠፍአ እቶም ዝተረፉ ኣራዊት ድማ ግዝኣቶም ተወስደ ግና ንውሱን ግዜ ብህይወት ክፀንሑ ተዋህቦም ለይቲ ብራእይ ክጥምት ከለኹ እንሆ ወዲ ሰብ ዝመስል ብደመና ሰማይ ይመፅእ ነበረ ካብቲ ዘለኣለም ዝነብር ዝነበረ ድማ በፅሐ ናብ ቅድሚኡ እውን ኣቕረብዎ ኩላቶም ኣህዛብን ወገናትን በጎይነ ዓይነት ቋንቋታትን ዝዛረቡን ከገልግልዎ ግዝኣትን ክብርን መንግስትን ተዋህቦ ግዝኣቱ ዘይሓልፍ ዘለኣለማዊ ግዝኣት እዩ መንግስቱ እውን ኮቶ ኣይክጠፍእን እያ ትንቢተ ኢሳያስ ምዕራፍ 4 ካብ 9 ክሳብ 33 ኣቶም ንፅዮን ብስራት እትነግሩ ናብ ነዊሕ እምባ ደይቡ ኣቶም ንኢየሩሳሌም ብስራት እተበስሩዋ ድምፅኹም ኣዝኹም ዓው ኣብሉ ብዘይ ፍርሃት ዓው ኣብሉ ንከተማታት ይሁዳ እንሆ ኣምላኩም ይመፅእ ኣሎ ኢልኩም ንገሩ እንሆ እግዚኣብሔር ኣምላኽ ነቶም ዝተበጀዎም ህዝቢ ሓዙ ብሓይሊ ክገዝእ ይመፅእ ኣሎ ንሱ ሞጓሲኡ ከም ጓሳ ይከናኸነን ንዕያውቱን ኣኪቡ ኣብ ሕቅፎ ይስከመን ነተን ዝጠውዋ ድማ ብህድኣት ይመርሐን ኣምላኽ ንማያት ብኢዱ ዓሚቑ ዝሰፈረ ንሰማያት ከዓ በፃብዑ ዝሰደረ መን እዩ ንሓመድ ምድሪ ብመሰ ዝሰፈረ ነኽራን ብሚዛን ንኹርቢት ድማ ብነጥሪ ዝመዝን ከመን እዩ ንእግዚኣብሔር እዚ ግበር ኢሉ ዝነግሮ ወይ ዘማኽሮ ወይ ዝመሃሮ ከመን እዩ እግዚኣብሔር ምክሪ ዝሓተቶ ሰብ ከመን እዩ ንእግዚኣብሔር ኣእምሮ ዝሃቦ እቲ ቁኑዕ መንገዲ ከዓ ዝመሃሮ ፍልጠት ዝፈልጦ መገዲ ምስተውዓል ድማ ዘርእዮ ከመን እዩ እንሆ ኣህዛብ ኣብ ቅድሚኡ ኣብ ዕትሮ ከም ዘላ ሓንቲ ነጥቢ ማይ ኣብ ሚዛን ከም ዘላ በሰር እዮም ደሴታት እውን ኣብ ቅድሚኡ ከም ዶሮና ፈኮስቲ እዮም ኩሎም እቶም ኣብ ዱር ሊባኖስ ዘለዉ እንስሳታት እንተዝሕረዱ ንኣምላኽና ዘቕርብ ንሓንቲ ግዜ መስዋዕቲ እኳ ኣይመኣኸሉን እቲ ኣብ ዱር ሊባኖስ ዘሎ ዕንጨይቲ እውን ነቲ መስዋዕቲ ሓዊ ንምንዳድ ኣይምኽኣለን ኩሎም ኣሕዛብ ኣብ ቅድሚኡ ቁፅሪ የብሎምን ገለ ዘይብሎም ኮንቱ እዮም ንኣምላኽ ደኣ ምስ መን ከተመሳስልዎ ኢኹም ምስ መን ከተመሓራርይዎ ኢኹም ንጣዖት ግና ገባሪ ምስሊ ፍሲ ገይሩ እዩ ዝሰርሖ ድማ ብወርቂ ይልብጦ ብሰንሰለት ብሩር ከዓ ይኣስሮ እቲ ክሳዕ ክንዲ ዝወርቅን ብሩርን ክወፅእ ዓቕሚ ዘይብሉ ድኻ ድማ ዘይቁንቁን ዕንጨይቲ ድሕሪ ዘይናቓነቕ ምስሊ ገይሩ ዝሰርሓሉ ከኣሉ እውን ይደሊ
ኣእምሮዶ የብልኩምን ኢኹም ካብ ድኸ ኣይሰማዕኩምን ኢኹም ካብ ጥንቲ ዶ እዚ ኣይተዘንተወልኩምን እዩ ዓለም ከመይ ኢላ ከም ዝተፈጥረት ዶ ኣያስተውዓልኩምን ኢኹም እቲ ኣብ ልዕሊ እታ ከባድ ምድሪ ኣብ ዝፋኑ ዝቕመጥ እዩ ዝፈጠራ እቶም ኣብኣ ዝነብሩ ከዓ ከም ፃፀ ደቀቅቲ እዮም ንሰማያት ከም መጋረጃ ዝዘርግሖ መሕዘሪ ክኸውን ድማ ከም ድኳን ዝገተሮ ንሱ እዩ ንመሳፍንቲ ካብ ስልጣኖም የውርዶም ንፈራዶ ምድሪ ከዓ ምናምን ይገይሩ ይገድፎም ንሳቶም ሕጂ ተዘሪኡ ከም ዝበቆለ ገና ሱር ዘይሰደደ ሓድሽ ተኽሊ እዮም ንሱ ንፋስ ይሰደሎም እሞ ይነቕፁ ዘራጊቶ ከዓ ከም ብቕቡቕ ይወስዶም ነቲ ቅዱስ ኣምላኽ ደኣ ምስ መን ከተመሓዳሪዎ ኢኹም ምስ መን ከተመሳስልዎ ኢኹም ኣዒንትኹም ናብ ሰማይ ቋሕ ዓቢልኩም ረኣዩ ንከዋኽብቲ ዝፈጠሮም መን እዩ ንሱ ከም ሰራዊት ሰሪዑ የውፅኦም ክንደይ ከም ዝኾኑ ይፈልጥ ንኩሎም በብስሞም ይፅውዖም ሓይሉ ኣዝዩ ዓብ ስለ ዝኾነ ከዓ ካብኣቶም ሓደ እኳ ኣይጠፍእን ኦ እስራኤል ስለምንታይ ዳ እግዚኣብሔር ፀበባና ኣይፈልጥን እዩ ፍትሒ ክንስእን ከለና ከዓ ብኣና ኣይግደስን እዩ እናበልኩም እተግሩምልሙ እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላክ ከም ዝኾነ ከምዘይደክምን ከምዘይሕለልን ኣእምርኡ ከምዘይምርምርን ዶ ኣይትፈልጡን ኢኹም ኣይሰማዕኹም እንደኸ ኢኹም ንሱ ንድኹም ሓይሊ ይውስኾ ንዝተሓለለ ከዓ ብርትዐ ይህቦ ኣጉባ ዝደኽሙን ይሕለሉን ኣባፅሕ ድማ ሰንከልከል ኢሎም ይወድቁ እቶም ንእግዚኣብሔር ዝፅበዩ ግና ሓይሎም ይሕደስ ከም ንስሪ በኽናፎም ይድይቡ ይጎዩ እሞ ኣይሕለሉን ይኸዱ እሞ ኣይፍስሙ ሰላም ለችን ዘንሰብ دكتوراه دكتوراه تسميه شيء ما نعيب وجهي بالواسط ولا تبع ايوه سميت الأنسان تسميه شيء نعم أنت وتصاصل سؤال نعم بس
Isma
Esma
Hello.
Subhanahu
كيد الحيد ولا كيد له سبحات ولا كيد له عكوتيت يذكر صوت عالم لا أملاك له ذكر وسبحات لا أملاك له كبر وسبحات لا سلوس له ذكر لا سلوس له كبر سماوي له كبر سماوي له كبر وسبحات وزائر له كبر وسبحات وزاسكنا لا إزازو إلى النذر لا إزازو إلى النذر وسبحات وزاسكنا إلى النذر لمنقصو إلى النذر وسبحات وزاسكنا أشتعنو إلى النذر وسبحات أشتعنو إلى النذر وسبحات وزاسكنا لم كنا إلى النذر وسبحات لم كنا إلى النذر وسبحات وزاسكنا لا إياسوس إلى النذر وسبحات لا إياسوس إلى النذر وسبحات لا كريستوس إلى النذر وسبحات كريستوس إلى النذر وسبحات وزاسكنا إلى النذر وسبحات إلى النذر وسبحات وزاسكنا ولا كيد له سبحات ولا كيد له عكوتيت እግዚኦ ኢየሱስ ክርስቶስ ለዓለመ ዓለም لا كيد له ኃይል ولا كيد له ስብሐት ولا كيد له عكوتيት ኢየሱስ ክርስቶስ ለዓለመ ዓለም በአምላክ ይደሉ ክብር ወስብሐት ወዘስክና ስሎስ ይደሉ ክብር ወሰማያዊ ይደሉ ክብር ወስብሐት ወዘስክና ይደሉ ክብር ወይዛዙ ይደሉ ክብር ወስብሐት ወዘስክና ይደሉ ክብር ስልጣኑ ይደሉ ክብር ወስብሐት ወዘስክና ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ለኢየሱስ ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ክርስቶስ ለዓለመ ዓለም ከይደ ኃይል ወላ ከይደ له ስብሐት ወላ ከይደ له ዓኮቴት እግዚኦ ኢየሱስ ክርስቶስ ለዓለመ ዓለም ከይደ ወላ ከይደ له ስብሐት ወላ ከይደ له ዓኮቴት ኢየሱስ ክርስቶስ ለዓለመ ዓለም
Sino lah? Kalau punya ke pasong ni, tinggal. Kau di dulu? Zaman ada apa? Nan, zaman sedus pindah mana ini? Sedus tu mesti dah dulu. Sedus tu. Atar ya? Terus. Sedus tu muda. Sedus tu terang. Mungkin meriah juga. Mungkin. Apa itu? Zona.
ትንቢተ ነቢ ሕዝቅኤል ምዕራፍ 21 ካብ ቁፅሪ 1 ካብ ቁፅሪ 3 ክሳብ 17 ነቲ ኣነ ዝብሎ ዘለኹ ከዓ ነገራ ድማ በለኒ ንገራ በለኒ ጸላኢኺ ኣነ እየ ሰይፈይ ካብ ሰገብኡ መሊሐ ከዓ ካባኺ ጻድቃን ሓጥኣንን ከጥፍእ እየ እወ ሰይፈይ መሊሐ ንኩላቶም እቶም ካብ ደቡብ ክሳብ ሰሜን ዘለዉ ሰባት ከጥፍኦም እየ ሰብ ዘበለ ኩሉ ከዓ ኣነ እግዚአብሔር ሰይፈይ ካብ ገሰገብኡ ከም ዝመላሕኹ ኮቶውን ከም ዘይመልሶ ክፈልጥ እዩ ኣታ ወዲ ሰብ ቁዝም ተስፋ ቆሪፁ ልቡ ከም ዝተሰብረ ሰብ ብመሪር ቃንዛ ኩሎም እናረኣዩኻ ቆዝም እንታይ ኮንካ ኢሎም እንተ ሓተቱኻ ከዓ እቲ ዝስማዕ ዘሎ ወረ ምስ መፀ ልቦም ብፍርሂ ክመክኽ እዩ ኣእዳዎም ወለል ክብላ እየን ኩሎም ክሕለሉ እዮም ኣብራኾም እውን ከም ማይ ክፈስእ እየን እቲ ግዜ ከዓ እንሆ መፂኡ እዩ ኣነ ልዑል እግዚኣብሔር ተዛሪበ ኣለኹ እግዚአብሔር ተዛረበኒ ኣታ ወዲ ሰብ ተነበ ነቶም ህዝቢ ከዓ ነተይ ኣነ እግዚአብሔር ዝብሎ ዘለኹ ንገሮም ድማ በለኒ ሰይፊ እወ ሰይፊ በሊሑን ተወልዊሉን እንሆ ክቐትልን ከምበር ቅማሕማሕ ክብልን እዩ በሊሑን ተወልዊሉን ዘሎ ህዝበይ ነቲ ዝሃብክዎም ስምዕታን መቕፃዕትን ግዲ ስለዘይገበሩሉ ሓጎስ ኣይክህልዎምን እዩ እቲ ሰይፊ ኣብ ዕዮም ምእንቲ ክውዕል እዩ ተወልዊሉ ዝበልሐን ዝተወልወለን ከዓ ቀታሊ ኣብ ኢዱ ምእንቲ ክሕዞ እዩ ኣታ ወዲ ሰብ እዚ ሰይፊ እዚ መቕተል ህዝበይ መቕተል መራሕቲ እስራኤልን እዩ እሞ ዋይ እናበልካ ብኸ ምስቶም ዝተረፉ ኩሎም ህዝበይ ክቁተሉ እዮም እሞ ብምሕላል ኣፍ ልብኻ ክረብ ንህዝበይ ዕዘቦም እየ ዘለኹ እንተ ደኣ ዘይተነሲሖም እዚ ኩሉ ክበፅሖም እዩ ሕጂ ከዓ ኣታ ወዲ ሰብ ተነበ በእዳውካ ከዓ ጠቓዕ ዓብል እሞ እቲ ሰይፊ ደጋጊሙ ክወቅዕ እዩ እቲ ዝቐትል ሰይፊ እወ እቲ ዘፍርሕን ዝሓርድን ሰይፊ እዩ እዚ ንህዝበይ ከም ዝሕለሉን ሰንከልከል ኢሎም ከም ዝወድቁን ክገብሮም እዩ በቲ ከም መብረቕ መስመስ ዝብል ስሑል ሰይፊ ነታ ከተምኦም ክወቅዕ ወስ ከብል እየ ኣታ በሊሕ ሰይፊ ንየማንን ንፀጋምን እናተወናጨፍካ ንዝረኸብካ እዮም ዘበሉ ኩሎም ቆራርፆም ኣነ ድማ ኣእዳወይ ጠቓዕ ከብል እየ ነድሪ ቁጣዓ ድማ ክህድእ እዩ ኣነ እግዚአብሔር ተዛሪበ ኣለኹ ጥበብ ኢያሱ ወዲ ሲራክ ጥበብ ወዲ ሲራክ ምዕራፍ 4 ካብ 20 ክሳብ ትገብር ገዛእ ርእስኻ ሓሉ ናብ ገዛእ ርእስኻ ድማ ውርደት ኣይተምፅእ ከመይ ናብ ሓጢኣት ዘምርሕ ሕፍረት ኣሎ ክብርን መጎስን ዘምፅእ ሕፍረት ድማ ኣሎ ገዛእ ርእስኻ ከይትጎድእ ኣፈላላይ ኣይትግበር ውጥቀት ከይስዕበካ ከዓ ኣድልዎ ኣይትግበር ጥበብካ ኣይትሕባእ ኣብቲ ምቹእ ግዜ ድማ ካብ ምዝራብ ስግጥ ኣይትበል ከመይ ጥበብ ብዘረባ ትምህርቲ ከዓ ካብ ኣፍ ዝወፅእ ቃላት እዩ ዝግለጽ ኣንጻር ሓቂ ኣይትዛረብ ኩሉ ነገር ከም እትፈልጥ ከዓ ዘክር ከይሓፈርካ ሓጢኣትካ ተናዘዝ ንወሓዚ ማይ ክትዓክቶ ኣይትፈትን ገዛእ ርእስኻ ንዓሻ ሰብ ኣይትግዝእ
ኣይተግዝእ ጽልዋ ህዝቢ ርኢኻ ድማ ኣይተሻሩ ምእንቲ ሓቂ ክሳዕ ሞት እውን እንተኾነ ተጋደል እግዚኣብሔር ኣምላኽ ባዕሉ ክዋጋኣልካ እዩ ኣብ ምዝራብ ህውኽ ኣብ እዩ ሕማቕን ሸለል ባህልን ኣይትኹን ኣብ ገዛእ ከም ዘጓዝም ኣንበሳ ኣይትኹን ንኣገልግሎትካ ከዓ ኣይተጠራጥሮም ዕዛኻ ኣብ ምኽፋል ደንጓይ እንተደኣ ኮንካ ንኽትቅበል ኢድካ ኣይትዘርግሕ ሃይማኖት አበው ይቤ ቅዱስ አባ ብንያሚ አባ ብንያሚ ሊቀ ጳጳሳት ዘእለ እስክንድርያ በጦማረ መልእክቱ ዘአሰርቱ ወስድሱ እንዘ ያስተሐፍር ርወተ አርዮሳውያን ወአቡሊናሪዮሳውያን ለይብሉ ከመ መለኮተ እግዚአብሔር ቃል ሐዋሚ ወመዋቲ መለኮተ እግዚአብሔር ነኩን ድልዋነ ይዜ ኦ አሃዊየ ወፍቁራንየ ለጾም ወለመልእክተ እግዚአብሔር ወለኩሉ ምግባረ ሰናይ ዘሙሉ ትሩፋተ ወፈድፋድ እሰ ሃይማኖት እንተ ይጸነን ዘስሉስ ቅዱስ ወንበል ነአምን በአብ ወወልድ ወመንፈስ ቅዱስ ስሉስ ኦሪት ስዱ ወቅዱስ ሰለስቱ አካላት ኦርያን በኩሉ ግብ በምግባር ወበንባብ ሰለስቱ ገጻት ወአሃዱ መለኮት ወአሃዱ አምሳል ወአሃቲ ስምረት ወይደሉ ለንትናገር በእንተ አሃዱ ዘእምቅድስት ሥላሴ እግዚአብሔር ቃል ዘኮነ ሥጋ በአካሉ ባህቲቱ ዘእንበለ ፍጥረት ወኢትስቱ ስጋሃ ወደማ ለወላዲተ አምላክ ቅድስት ማርያም እንተ ይእቲ ድንግል በኩሉ መዋዕል ወዝቱ ስጋ ዘይትኤረየነ ሐዋሚ ዘከማነ ወበቱ ነፍስ ነባቢት ወለባዊት ወአዳ ሰብ ለኢሌብዎ ይታቀቡ ፈድፋደ በእንተ ዘጸሃብነ በዘሃለፈ ዓለም በጦማረ መልእክት ዘአሰርቱ ወሃምስቱ ክፍል እምነገረ ቅዱስ ጎርጎርዮስ ነባብዬ መለኮት ዘይብል እስመ እግዚአብሔር ቃል ሐማሚ በሥጋሁ እንዘ ኢየሐምም በመለኮቱ ወከመዝ በካልእ ክፍል እምነገረ ቅዱስ ቄርሎስ ዘይብ እግዚአብሔር ቃል ሀመ በሥጋ ወአኮ በህላዌ መለኮት ዘከመ ሐፂን አብ ዘከመ ካልእ አመይሳተ ምስለ ኃይለ እሳት ይትወከብ እሳተ ወይመልእ እምነላህቡ ወካበ አመ ይዘበጥ ሐፂን በሰፌልያ አው በካልእ በዲበ ሐፂን ይወድቅ ዝጠት ወህላዌ እሳት ሰ ይትረከብ ገሙራ ለዘቢት ከመዝን አመን ወንብል ከመ ወልደ እግዚአብሔር ሀመ በሥጋ ወአኮ በህላዌ መለኮት ወሶበ ሰሙ እልክቱ አብዳን ዘንተ ተቃረኑነ ወይብሉ እስመ እግዚአብሔር ቃል ሀመ ወሞተ በመለኮት ሀመ ወሞተ በመለኮት ምስለ ሥጋ እምንቱኒ ጉላን ይሄድዩ ንባበ አሮሳውያን ወአብሊናሮሳውያን ወገነዳዊሳውያን ወኢሰመርዎ ለቅዱስ ሐዋርያ ወኢለአበዊነ ለባስያነ እግዚአብሔር ወባቱን አምሮም ከመምንቱ ሱቱ ምነጽድ ፈድፋደ ወኢፈተው ያንሰስዎ በፍኖተ መንግስት አላ በፍኖተ በድ ዘምሉ አስዋከ ይቤ ጴጥሮስ ሊቆሙ ለሐዋርያት እስመ ክርስቶስ ሐመ በእንቲአነ በሥጋ
እንዘህያ ውእቱ በመንፈስ ወአትናቴዎስ ሐዋርያዊ ይብዬ በረአብ ድርሳኑ እንዘይትዋስኦሙ ለአሮሳውያን በዝንቱ ይቤ ሐዋርያ ከመ ክርስቶስ አመ መለኮቱ አላ ይቤ ከመ ውእቱ አመ በእንቲአነ በሥጋ ከመ ነአምር እስመ ሕማም ዘሥጋ እሙን ወአኮ ውእቱ ዘቃል በህላዊሁ ወካበ አብ ኤጲፋኒዮስ ኤጲስቆጶስ ዘቆጵሮስ ጸሐፈ ሀበ ዕልወተ ዘቆጵሮስ ጸሐፈ ሀበ ዕልወተ አቡሊናሪዮሳውያን እንዘ ይብል እመሰ ክርስቶስ ሞተ በእንቲአነ አኮ በመለኮቱ ዘሞት አላ ሞተ በሥጋ በከመ ጽሑፍ ከመ ውእቱ ሞተ በሥጋ እንዘህያ ውእቱ በመንፈስ ወነተአመን በቱ በመንክር ከመ ውእቱ ሀመ ዘበአማን እንዘ ኢያሀመ ሙነ ኢሀመ መለኮት በምንትኒ እስመ ውእቱ ኢሃማሚ ወኢመዋቲ ኢሃማሚ ወኢመዋቲ ወኢትወለድ ወእሩይ ውእቱ ምስለ አብ ወከአበ ይቤ ጠቢብ ቄርሎስ በአብጽሖቱ ዘጸሐፎ በውስተ አርሶቱ ወክልኤቱ ክፍል እንዘ ያስተሐፍር ክህደተ ታኦድሪጣስ እስመ ውእቱ ሀመ በዝንቱ ሥጋ በፈቃዱ እንዘ ለሊሁ መድኃኒየ ኩሉ ፍጡራን ወታመ ከመዝ ከመ ውእቱ በጸጋ እግዚአብሔር ጥመ ሞተ በሥጋ በእንተ ኩሉ በከመ ይቤ ጳውሎስ ቅዱስ ሐዋርያ ወአዲ በከመ ስምዐ ኮነ ጴጥሮስ በጥበቡ ወይቤ እስመ ክርስቶስ ሀመ በእንቲአነ በሥጋ ወአኮ በመለኮቱ ወካበ ይቤ ዝንቱ ጠቢብ ቄርሎስ በካልእ ድርሳኑ እስመ ውእቱ በጸጋ እግዚአብሔር ጥመ ሞተ በሥጋ በእንተ ኩሉ ይትሀበል መኑ ከመ ንሕነ ንወድቅ በህሊና ርኩስ አው ንሄሊ ገሙራ አው ናወፅእ ቃለ በዘይብሉ እልክቱ ከመ ህላዌ መለኮት ምስለ ሥጋ ሀመ በረከቱ ለእሉ ቅዱሳን መምሃራን ያህል ምስሌን ለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ እስራ ወረብኡ ለመጋቢት በዛቲ ዕለት ከአበ ተጋብኡ ማህበር አይሁድ ውስተ ቤተ ቀያፋ ሊቀ ካህናት ወተማከሩ ለዓለ ጊዜ ኢየሱስ ክርስቶስ በቱ ስብሐት ከመ ይቅትልዎ ሳሉ እምረቱ ይሃሉ ምስሌነ ለዓለመ ዓለም። አስየት
ማርያም ሰናይ በሰላም ገብርኤል ምናግኦ እግዝእትየ ማርያም ሰላም ለኪ ድንግል በድን ናቸው ድንግል በስጋኪ ጸባኦ ሰላም ለግሩታ አንቲ ማንስት ወብሩሬ ስቺ ተበሲ ብስ ቆም ለጸጋ እግዚአብሔር ስለቺ ታምሪያ ለእግዝእትነ ቅድስት ድንግል በክሌ ማርያም ለእንተኑና ጸሎታ ወረከታ ያሉ ምስሌነ ለዓለመ ዓለም አሜን። ወሃለወ ተአቲ ብእሲት ማቤታ ሀገረ ቂሳርያ ወኮነት ባዕልተ በዕቁ በወርቅ ወብሩር ወንዋየ ዝንቱ ዓለም ኃላፊ ወይእቲ ኮነት ጽንስተ ወሶበ በጽሐ ለተወሊደ ተአስረ ማኅፀና ወበጽሐ ሀበ አብይ ኩነኔ እስከ ለሞት ወአበዊሃ ጽሩዓ ላዕለ አራት ወሩ ቤተ ክርስቲያን ዘግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወሰበ ቀርቡ ሆሁት አብአ ታውከ አማቲሃ ወለደት ወልደ ተባይተ ወአበዊሃ ኒ ተበስዋ ቤፍስሐ ወአብዙ ሰብሖ ለእግዚአብሔር ወላዲቱ ድንግል ሳሊተ ምሕረት ለወልደ እጓለ እመሕያው እግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወገብሩ አብየ ምጽዋተ ለነዳያን ወለህጡዓን ወወሃቡ ለቤተ ክርስቲያን ወርቀ ወብሩረ በስማ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ በረከታ ያሉ ምስሌነ ለዓለመ ዓለም አሜን። ሃሌሉያ ማርያም አድነን ናዛዚተነ ማዘን አቡነ ዘበሰማያት ለሁሉ ኢየሱስ ክርስቶስ ወመድኃኒነ ለይተሞ ከመይባርኩነ ኢየሱስ ክርስቶስ ዛጥንቲሁ ምስሌሁ እስከ ለሞቱ ቅድሜሁ አዘግተው ይማገቡ ኢየሱስ ክርስቶስ
መላእክት ቅድመነ ከመንራዮ ዘዚያ ዞራብየ ተተተለዮ ወሞትከ አምላካዊ ለኩልና ጥዮ ለጠገቦ ወለነቃደምከ ንሰርቦ ኢየሱስ ክርስቶስ በግብር ዘገቦ አይላዊ ቃዲ አይለ ሥላሴ ዳሎ ከወለ ታምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገረህ ዘገብረ በብእሲ ዘማዊ ሳሉ እምነቱ ይሃሉ ምስሌነ ለዓለመ ዓለም አሜን። ወንዘሃሎ እግዚእነ ኢየሱስ ክርስቶስ ኢየሩሳሌም በአሐቲ ዕለት ተጋብኡ ኀቤሁ ሊቃውንተ አይሁድ ወጸሐፍቶሙ ወሃራሆሙ ወይብልዎ ንሕነ ነአምር ከመ እምኀበ እግዚአብሔር መጽአከ ወኩሉ ዘትገብር ግብረ እግዚአብሔር ውእቱ ወአቆሙ ቅድሜሁ ብእሲተ ወይቤልዎ እስመ ዛቲ ብእሲት ዘማዊት ወእሉ ሰብ ይከውኑ ስምዓ ለአሊሃ ወአንተ ፍትሐ በከመ ኄር ዘይደሉ ለአሊሃ እስመ አንተ ኮናኒሆሙ ለእስራኤል ወሶበ ሰምዐ እግዚእ ኢየሱስ ዘንተ እምኔሆሙ ነጸራ ለብእሲት እንተ አብጽሕዋ ኀቤሁ ወአመረ ለእመ ኢፈትሐ ለአሊሃ በከመ ሕጉ ለሙሴ ወያስተሐቅርዎ ወያሄሱ ቃሎ ውእቱ ሰ አነነ ርእሶ ወሰምር ወአኀዘ ይጽሐፍ በአጽዋቱ ዲበምር ኃጢአተ ኩሎሙ ወእምዝ አልዓለ ርእሶ ኀቤሆሙ ወይቤሎሙ ድልወ ይእቲ ድልወት ይእቲ ከመ ትትወገር በእም ዘበህግ እስከ ትመውት ሰድዋ ይእዜሰ መካነ ኩነኔ ወአዲ አምጽእዋ ኀቤየ ውስተ ዛቲ መካን ከመ ወእምዝ እግዚእ ኢየሱስ ወካዕበ ደነነ ወሰምር ወጸሐፈ በአጻብዕቱ እንዘይብል ኃጢአቱ በአጽባዕቱ እንዘይብል ኃጢአቱ ለእገሌ ከመዝ ወከመዝ ለእገሌ ኃጢአቱ ወሶበ ርእዩ ዘንተ ዘለፋ ወፁ ኩሎሙ ወአንሥአ እግዚእ ኢየሱስ ርእሶ ወርእዮሙ ወኢረከበ መነሂ እምሰብአ አይሁድ ዘእንበለ ብእሲት ባሕቲታ ዘአቀምዋ ውስተ መካነ ኩነኔ ወይቤላ እግዚእ ኢየሱስ ኦ ብእሲቶ አይቴ ሀለው እለ ይኮንኑቺ ወትቤሎ እግዚእየ ጎዩ እምኩነኔከ ንጹሕ ታፊሮሙ ወይቤላ እግዚእ ኢየሱስ እምይእዜሰ ውቂ ርእሰኪ ኢተአብሲ ዳግመ ከመ ይርከብኪ ኩነኔ ዘአልቦቱ መልክዕ ወአንሰ ሀደጉ ለቺ ኃጢአተቺ ወወፅአት ይእቲ ብእሲት ወቦአት ሀገረ ወነገረ ለሰብ ዜናሁ ወበእንቲአሃ አምኑ ብዙኃን በእግዚእ ኢየሱስ ወሰብሕዎ ለእግዚአብሔር ሳሉ ወእምሮቱ ይሃሉ ምስሌነ ለዓለመ ዓለም Itu akan
ሃሌሉያ ኢየሱስ አበ ኩሉ ቅዱስ ዛለከ ኢየሱስ ሩምሃለ ዛለከ ኢየሱስ ቀዳሴ ሥጋ ወነፍስ ዛለከ ኢየሱስ ዘይተሰነቆስ ዛለከ ኢየሱስ ቀዳሴ ቅዱስ ሲብተካቺ ኦፊትየ ማርያም ረግ ሲቦቲ አረካል አለመናደህም ጸሎታ ለማርያም ወስበታ አባነነማ እግዚኦ ባረከነ እግዚኦ አምላክነ ሰላም ዘማይ ተወጠፈ ማረነ እግዚኦ ተፈአድ
ጸሎቱን በረከቱን ምስኩልና ሕዝበ እግዚአብሔር ይሁን። ወንጌል ዮሐንስ ምዕራፍ 8 ካብ ፍቅዲ 12 ክሳብ 20 ሽዑ ኢየሱስ ኣነ ንዓለም ብርሃኑ እየ እቲ ዝስዕበኒኻ ብርሃን ህይወት ክረክብ እምበር ብፀልማት ኣይክኸይድን እዩ እናበለኹም ብሓድሽ ተዛረቦም። ፈሪሳውያን ከዓ ንስኻ ንርእስኻ ትምስክር ኣለኻ ስለዚ ምስክርካ ሓቂ ኣይኮነን በልዎ። ኢየሱስ ከዓ ርእሰይ እኳ እንተመስከርኩ ካበይ ከም ዝመጻኹ ናበይውን ከም ዝኸይድ እፈልጥ እየ እሞ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጻኹ ናበይውን ከም ዝኸይድ ኣይትፈልጡን ኢኹም። ንስኻትኩም ከም ፍርዲ ሰብ ኢኹም እትፈርዱ ዘለኹም፣ ኣነ ግና ንሓደ እኳ ኣይፈርድን እየ። ኣነን እቲ ዝለኣኸና ኣቦይን ኢና እምበር በይነይ ኣይኮንኩን እሞ ኣነ እንተበለድኩ ፍርደይ ሓቂ እዩ። ምስክር ክልተ ሰብ ሓቂ ከም ዝኾነ ኣብ ሕጉኹም ጽሑፍ እዩ። ብዛዕባ ርእሰይ ዝምስክር ኣነ ባዕለይ ኣለኹ፣ እቲ ዝለኣኸና ኣቦይ እውን ይምስክረለይ ኣሎ በሎም። ስለዚ ኸ ኣቦኻ ኣበይ ኣሎ በልዎ። ኢየሱስ ድማ ንዓይ ኮነ ነቦይ ኣይትፈልጡናን ኢኹም፣ ንዓይ እንተትፈልጡኒ ግና ነቦይ እውን ፈለጥኩሞ ነርኩም ኢሉ መለሰ። ነዚ ነገራት እዚ ኢየሱስ ኣብ ቤት መቕደስ ኣብ ጥቓ መቐበል ምጽዋት ኮይኑ ክምህር ከሎ እዩ ዝተዛረቦ። ግዚኡ ገና ስለ ዘይበፅሐ ግና ሓደ እኳ
ዝሓዞ ኣይነበረን ወዲ ኣምላኽ ዝኣምን ናይ ዘላለም ሂወት ኣላቶ ምንቲ ፅንዓት እዛ ቤተ ክርስቲያን እዚያን ምንቲ ኩለን ብስም ቅዱሳን ኣቦታትና ዝተሰሚያ ኣብያተ ክርስቲያንን ምንቲ ገዳማትን ኣብ ውሽተን ዝነብሩ ኣረጋውያንን ምንቲ ሃልዋሙሉ ዓለምን እግዚኣብሔር ካብ ኩሉ ይሕልዎምን ንዓና እውን ሓጢኣትና ክሰረልና ጸልዩ ምንቲ እዞም ኣብዛ ቦታ እዚኣ ብኩሉ ሃይማኖት ብስጋን ብነፍስን ዝሓሙ ኣቦታትና ኣዴታትና ኣሕዋትናን ምንቲ እዞም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓና ናኣታቶም ሰናይ ነገር ክገብረልናን ብሂወትን ብጥዕናን ክሕልወናን ንዓና እውን ሓጢኣትና ክሰረልና ጸልዩ እቶም ብምድረ በዳ ብባሕሪ ብኣምላካት ብቐላያት ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣሕዋትናን እግዚኣብሔር ብኩሉ መገዲ ክመርሖምን ብሓጎስን ብደስታን ናብ ዓዶም ክመልሶምን ንዓና እውን ሓጢኣትና ሰረልና ንጸልዩ ምንቲ ፍረ ገራውን ፍረ ኣዕዋምን ወይንታትን ምንቲ እታ ኩሉ ዓለም ዘሎ ፍረ ዝፈሪ እፅዋትን እግዚኣብሔር ክባርኾምን ከብዝሖምን ብዘይገለ ጥፍኣት ከፍርዮምን ንዓና እውን ሓጢኣትና ክሰረልና ንጸልዩ ሶስ ኣምላኽና ምሕረትን ፍቕርን ትህበና ንልቢ ገዛትን ደያንን ኩሉ ሰዓት ብሰናይ ነገር ክረሃርሃልና ንዓና እውን ሓጢኣትና ክሰረልና ንጸልዩ ምንድንገር እግዚኣብሔር መራርና ሰብ ስልጣንን መሳርትን እግዚኣብሔር ብሰላም ሓልዩ ከኽብሮም ቤተ ክርስቲያን ሰናይ ነገር ክሕስቦምን ሓጢኣትና ክሰረልና ንጸልዩ ምንቲ ብቕንዛ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ቅዱሳን ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀሳውስትን ኣሕዋትና ዲያቆናትን ኣቦታትና ህዝባውያን ካብ ማሕበር ክርስቲያን ዝዕረፉ ኩሎም እግዚኣብሔር ነብሶም ክዓርፍን ክምሕሮምን ንዓና እውን ሓጢኣትና ክሰረልና ንጸልዩ ተሓደስታ ምንቲ ህዝብና እግዚኣብሔር ክባርኾም ክሳብ መወዳእታ ዝጥፋት ንቕነታ ሃይማኖት ከጽንዖምን ንዓና እውን ሓጢኣትና ሰረልና ንጸልዩ ሰላም ዓንዲ ቅድስት ብጉባኤ ሃዋርያት ዝቖመት ቤተ ክርስቲያን ምንቲ ምድሓን ህዝብን ምንቲ ዓልባ ኩሉ ቦታ ንዓና እውን ሓጢኣትና ሰረልና ንጸልዩ ምንቲ ህይወትን ንብረቱን ንብፁዕን ቅዱስን ርእሰ ሊቃነ ጳጳሳት ኣቦና ኣቡነ ቄርሎስን ንብፁዕ ጳጳስና ኣባ ኤልያስን ብሂወት ሓሊም ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሰረልና ንጸልዩ ምንቲ እዚ ማሕበርናን ኩሎም ቁኑዕ እምነት ዘለዎም ማሕበረ ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ሰረልና ንጸልዩ ምንቲ እቶም ናብ ቅዱስ ቤተ ክርስቲያን ካብ ሰብን እንስሳን መባ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ሰረልና ንጸልዩ ኩሎም እቶም ንቤተ ክርስቲያን ሰናይ ሓሳባት ዝሓስቡ ሰባትን ምንቲ እቶም ኣብ ቁኑዕ ቦታ ንቁኑዕ ነገር ዝጻሙውን ቁኑዕ ሃይማኖት ዘለዎም እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ሰረልና ንጸልዩ ዝነበም ብቁርባንን ብዕጣንን ብዘይትን ብኣቑሑ ቤተ መቕደስን ዝሓልዩን ዝንበቡ መፅሓፍቲ ዝህቡ እግዚኣብሔር ኣብቲ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ንዓና እውን ሓጢኣትና ክሰረልና ንጸልዩ እቶም ዓበይቲ ኣቦታትና ሊቃውንት ቤተ ክርስቲያንን ዘኩርናን ዝበሉና ክንዝክሮም ዝኣዘዙና ነፍሶ ገበብስሞም እግዚአብሔር ክባርኮምን ኣብ ቅድሚ ኣማሓደርቲ ፍቅሪ ክህቦምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ድኻታትን ምስኪናት
ምስኪናትን መበለታትን ዘቕዳማትን ጭኑዋትን ዘርኢ ዝዝርሑ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ጭኑዋት ሰባትን እግዚአብሔር ክምሕሮም ይረኽብለሎም ንዓናውን ሓዳትና ሰሪልና ንጸልዩ እዞም ኣብ ቤት ማእሰር ዝጭነውን ዓዶም ሓዲጎም ዝተሰዱ ናብ ምርኮ ዘለዎም ማእሰር ሰይጣናት ዝተኣሰሩን እግዚአብሔር ካብ ኩሉ ከድሕኖምን ክምሕሮምን ንዓናውን ሓዳትና ሰሪልና ንጸልዩ መንዶሎም ዞም መረት መንዶረቡ ኣብዛ ኣዲስ ቤተ ክርስቲያን እዚኣ ዝተኣከቡ ሰባት ቀጢቦም መረት እግዚአብሔር ኣምላኽና ክረኽቡ ንዓናውን ሓዳትና ሰሪልና ንጸልዩ ምንትናይ ዝዓመት ዝርደ ዝናማትን ምምላእ ማያትን ባሕርን ኣፍላጋትን ክርስቶስ ኣምላኽና ብሓቂ ክባርኾምን ክሳዕ ደረቶም ክመልኦምን ንገጽ ምድሪ ካብ ልምላመ ክሐጉሳን ንኹሉ ፍጡር ብረድኤት ከጽንዖን ንኹሉ እንስሳ ህይወት ክህቦን ንዓናውን ሓጢኣትና ክሰሪልና ጸልዩ እቶም ኩሎም ዘኩርና ዝበሉና ምፅለና ዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ንዓናውን ሓጢኣትና ክሰሪልና ጸልዩ ነዛሶምን እግዚአብሔር ብሰላም ክብፅማን ፈተና ጸላይ ከርሐቐልናን ነፍሳትና ከድሕንን ምሕረት ክህበና ንዓናውን ሓጢኣትና ክሰሪልና ጸልዩ እግዚአብሔር ኣምላኽና ምንድቕርራና ክመረናን ጸሎትናን ልማናናን ክቕበልን ነዛሶምን እዚኣ ካብ ብሰላም ክፈጽመናን ፍጹም ሓጎስን ደስታን ብርሃን ትንሳኤ ከርእየና ንዓናውን ሓጢኣትና ክሓድገልና ንጸልዩ እግዚአብሔር ኣምላኽና ምንድቕርራናን ክምህረናን ጸሎትናን ልማናናን ክቕበልን ነዛሶምን እዚኣ ካብ ብሰላም ክፈጽመናን ፍጹም ሓጎስን ደስታን ብርሃን ትንሳኤ ከርእየና ንዓናውን ሓጢኣትና ክሰሪልና ንጸልዩ እግዚአብሔር ኣምላኽና ምንድቕርራናን ክምህረናን ጸሎትናን ልማናናን ክቕበልን ነዛሶምን እዚኣ ካብ ብሰላም ክፈጽመናን ፍጹም ሓጎስን ደስታን ብርሃን ትንሳኤ ከርእየና ንዓናውን ሓጢኣትና ክሰሪልና ንጸልዩ ክርስቶስ አምላክና ዘመጣ ወሃበ እንዲአነ በማበሩ ንጸብዖ ወናድል ስሞ ህቡረ እስመ ውእቱ ገብረ መድኃኒተ በቤሳህር Kriya
ናይ ላይሶ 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 ምኖዲ ናይ ላይሶ ምኖዲ ናይ ላይሶን ታኦስ ናይ ላይሶ ታኦስ ናይ ላይሶን ማስያስ ናይ ላይሶ ማስያስ ናይ ላይሶን ኢየሱስ ናይ ላይሶ ኢየሱስ ናይ ላይሶን ክርስቶስ ናይ ላይሶ ክርስቶስ ናይ ላይሶን አማኑኤል ናይ ላይሶ አማኑኤል ናይ ላይሶን ተስቆጣ ናይ ላይሶ ተስቆጣ ናይ ላይሶ ኖዲ ናይ ላይሶን ታኦስ ናይ ላይሶ ማስያስ ናይ ላይሶን ኢየሱስ ናይ ላይሶ ክርስቶስ ናይ ላይሶን አማኑኤል ናይ ላይሶ ተስቆጣ ናይ ሰላም ለኪ ማርያም ውድስት በአፈ ኩሉ ፍጥረት ታቦት አንቲ ዘሙሴር ጽላት ዘበሕግ ወዘስርዓት ገበይ በበሩ ጽሬት ዳነጹ ማርያም መስዋዕት
ዘመናልዎ እንተ ጾቲ ሕዝብ ሰላም ለኪ ወወለደት አንቲ ዘሰሎሞን አርሴ ማርያም ዘወለደት አመግድው በግዕዝ ዘቅትልዎ ወደብተራ ስም ዘጳውሎስ ረድ ማርያም ዘመነትክ ኦርያርየ ሰማይ ልብስች ዋሳይንች ብላ እጀገንጎላ ቀይ ዘተቆላ ማርያም ዘመነገላ በመድብል ማይበር ጽቡቅ ወድሰቺ መጻይ ከመዝማድኒ ነገራተ ጽድቅ ማርያም ዘመነትክ ስብሐት ለኪ ተነግሮ ሥጋ ወነፍስ ለባሕተትች ኮነ አመኒ ወለጅጣነ የሳዊ ማሰነ እሞ በልዮ በእንቲአየ ለፍሬ ከርስኪ እብኖዲ ላየዎ ምሕረተ ኢታጎን እማይዘነገ ብሲአባዴ ቤዛ ነፍሱ ነፍሴ እፈቲ ሰላም በልዮ በእንቲአየ ለፍሬ ከርስኪ እብኖዲ ላዕሌሁ ምሕረተ ኢታጎን እማይዘነገ ብሲአባዴ ቤዛ ነፍሱ ነፍሴ እብዲ ወሞ በልዮ በእንቲአየ ለፍሬ ከርስኪ እብኖዲ ላየዎ ምሕረተ ኢታወንድ ማይዘነገ ብሲአባዴ ቤዛ ነፍሱ ነፍሴ እፈቲ ኢየሱስ ጻድቅ ማእከለ ክልኤ ፈያት እንዘ ይትከውን አንተ ገባሬ ችት ከመ ትሳር ቅንዕተ ሞት ዘባይከ አይዳዊከ ወተሰቀልከ እጽዋተ ቀላታሩ አምሳለ አንቀጽ ተወገበ ግብፅ ስብሐት ፀሐይ ብሩህ አሜሃ ጊዜ ቀትር ጸልመ ወወርኅኒ ንጹሕ ተመሰለ ደመ ትርኢት ከመ ቀደመ ስብሐት ለአብርሃም አብ ቀዳሜ ዘአስተርአዮ ክርስቶስ ጊዜ ቀትር አተጸብእ ተሰቀልከ ከመ ንጉሥ ስብሐት ማዘነ ማርያም እምከ ነጢረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዝዝ በዛብቀያ ከማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት ዘአንተ ማየ ሕይወት ስብሐት ተቀነወትረ እግዚኦ ለደቂቀ ዛቲ ዳቤር በመስቀልከ መቅረሬ ጠር እብድከ ወንጋኔረ ቀትር ወኩሉ ዘይመጽእ ግብር ነወ
ዳቤር በመስቀልከ መግረሬ ተርብክ ወንጋዴነ ቀትር ወኩሉ ዘያስግር ለንግሥክሙ ሰገደ አብርሃም በርሱ ሀበ ገብርክሙ እንዘ ትገይሱ አጋዕዝተ ዘትፌለሱ ስብሐት ለማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበረ አብያተ ክርስቲያን ሥላሴ አናቅጽሃ አንትሙ ሱራፌልኒ በቅዳሴሆሙ ያየምሩ ግንታዊክሙ ሥላሴ ዘነጸሩ ክሙ ኤልያስ ወሙሴ በግብር ወበውዳሴ አብያትክሙ ማይም ዘእብሩ በረድ እንተነጸርዎ ያናንጋድ በሲል ወሰድድ ስብሐት ወወልድ ወመንፈስ ቅዱስ ለዝክርክሙ ሕይወት ስለዚአክሙ በኩሉ ሰዓት ይስማዕ እማሆየ ወይደንግጽ ሞት ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ ናፍያከስት ስለዚአክሙ በኩሉ ሰዓት ይስማዕ እማሆየ ወይደንግጽ ሞት ስለዚአክሙ በኩሉ ሰዓት ይስማዕ እማሆየ ወይደንግጽ ሞት ስብሐት ለክሙ ስብሐት ለእግዚአብሔር ችያነ ለፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ስብሐት ለመስቀለ ክርስቶስ እፀ መድኃኒት ኃይልነ ወፀወንነ እነሆ ኃጢአት ዓለም ዘርሕቕ ገንሸን መድኃኔ ዓለም ክርስቶስ እግዚአብሔር ምእንታና መከራ መስቀል ዝጾረ ክቡር ደሙን ብመሕወይ ዝኾነ መስቀሉን ካብ ኢድ ሰይጣን አናገፈና ካብ ዓርቲ ኃጢአት ድማ ሓራ አውፃእና ኦ ጎይታ ድኻምናን ጸሎትናን ተቐበለልና ንሓይሊ ጸላይና ሰይጣን ኣብ ትሕቲ እግርና ቀጥቅጦ ነቲ ዝሕንኩለና ናይ ጥፍኣት መፃወዲኡ ብተኸልና ነዛ ሰሙን እዚኣ ድማ ብድሓንን ብሰላምን ኣፈፅመና ቅድስቲ ብርሃነ ትንሣኤኻ ብሓጎስን ብደስታን ኣርእየና እዚ ብጸሎትን ምሕፀንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳን ሰማዕታትን ተቐቢሉ ይፈፅመና እንበለደው ወማን እንበለው ጣር ወደዳ አመ ከመዮም ያጣን ያጥቆም መርሳው ሰላም 10 ተቀጣው ሰሚያ 41 ግላ ላይ ሸንበ
ኮፍ ብሎ
ክቡራን ህዝበ እግዚአብሔር ከመይፀን ስምና ኢትዮጵያ ዋህረ ዝኾነ እግዚአብሔር አምላክና አዋስና ዓለም ዝኸበረን ዝተመስገነን ይሁን። እግዚአብሔር ብምሕረቱ በብዙሕ ምሕረቱ ናብዚ ቅዱስ ስፍራ እዚ ኣኻኺብና ኣሎ እሞ ክብርን ምስጋናን ይኹን ነው። እምበር ሎማዓንቲ እውን ቅድናይ ትማሊ ብዛዕባ ዕፀ በለስ ንሽና ነርና ሎማዓንቲ እውን ከም በዓል እግዚአብሔር ብዛዕባ ናይ ዝዕለት እዚ ዝተገበረ ንእሽተይ ክንትንክፍ ኢና ማለት እዩ። ካብ ወንጌል ማቴዎስ ምዕራፍ 26 ካብ መጀመርያ እንታይ ይንበብ ኢየሱስ ነዚ ነገር እዚ ኩሉ ምስ ወድአ ደቀ መዛሙርቱ ድሕሪ ክልተ መዓልቲ ፋሲካ ከም ዝኸውን ትፈልጡ ኢኹም ንወዲ ሰብ ድማ ክስቀል ሓሊፎም ክህብዎም እዮም በሎም። ሽዑ ሊቃነ ካህናት መምህራን ሕግን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቃነ ካህናት ተኣከቡ። ንኢየሱስ ብተንኮል ሒዞም ክሰቕሉ ድማ ተማኸሩ እንተኾነ ኣብ መቐል ህዝቢ ንዓቢ ምእንቲ ከይለዓል ብበዓል ኣይኹን በሉ። ሕጂ እውን እዚ ካልኣይ መዓልቲ እውን እቲ ምኽሮም ስጋ ሕጂ ኣይወድኡን ኣለዉ ማለት እዩ። ኣይወድኡን ኣለዉ ንጌታ መድሓኒና ኢየሱስ ክርስቶስ ክሰቕልዎ ወይ ድማ ክቐትልዎ
كنت مع البناء خاقهم كرحقوا تخبرهم كي وزدلهم ويدما خينتنلهم سلا زفرحوا سلا زنبور زمسوات زيهم نقول يا مدحنا يسكت كرحقوا يمرهم إذا مغرزة خام معسكرين لنا كهوسانا كبيت مقدس قديفو بجزء هوسانا مالتيو بخبر أب يوسالم ساعته بدحريو دما نتوم شطن شايتون زنبورو قديفو ما سوتهم كاب يوسالم كبينا سلطاني خاتقورون دابولي فتنوهم زنبورو كابو أتحيزم كاب ساعات زات حيزم بيتعمل حنان يسوع كرسوس كسقلوا ويدما قتلوا يحاسبوا ويدما كارخروا يدلينيرهم اتي مخرم صباح كم بارك زيارة نورينا تمخرم ربع يسمر الله مالتي سقى حججن تمخرم كم زي ودو مسحفتنا زنقرنا مالتي أبزقنا كمي ويدامر حنان يسوع كرسوس أب بيتانيا بيت سمعون تلمسام آتي قولو حنتي سبيت مسيا شتو كم زقبعتو أوانجلون لما عنتي تناهي بنا نيرمال بزعلة الذكر نايزا سبيتي نايزا زما زنبر السبيتي يذكر ناتانن كمود أوانجل شومانت أوانجل يوحنس مراب شومانت تصحف زلو أبزموت استرغبت سبيتون نايزا كلتينون لما عنتي نقرن ناي مالتي كنت سبيت كريستيانا زين أنستزين تام جمرة نابنة درينا زماوي جانيرا حتى نيرا زموت كم تهارا كرس باولوس أب كذا كورنثوس مراب شبيش تقي سوزلو انتايلو كل سبز قبر حاتيات كابنو صوت أيو زموت جنا أوش تنفسوي كم زوالو كوفو حاتياتيو جبانيو ناموت زاد تصح حاتياتي زموت كبيدي قليل نجرا يكونن قال إذا سبعي جزيا زيادة أملاك خمين جري تقبلوا زماويت ولا حتى ولا كابل السبات فليو خمين جري تقبلوا انتهينا ناتا تبوسين حتى مقبار زي كنا كنا زيادة زلسايف أكون زيادة حياتك نمنسح تبوسوا مستقبل زيادة أملاك نتحياتك كله خدم السرقة يغير زيادة أملاك كابزان إذا زمان سبيتي انترينا كل زمنا بزموت النابر زنبر السبيتي نرجع أملاكنا كتقرب ولا حقي كسرين لا خم تدلي أقدمه جينا أبي سمون كأتوت ولا أفليت أني رايزا سبيتي زيا بخمي أفليت أنتينا ندي بعمل أزر توغن زوا سلستم دينار مالت أفتر وانتي بتعمل بزهيو بسلستم دينار هبا يجزي أتو مالت نقول أنا حنا يسوع كرسوس بخنديو شيء يهودا سلستم مالت حسابه بسلاسة حدا سب شيء يهودا سلستم مالت حسابه كبر دي أيقونه كبر قل من حياته بالجامع حياته مسوات متام خلنا بجي حياته تقولني بجي حياته متام كولا انتهي جرا مالت نعو شتو زخبره شتو جزيئة نبغي تعمل حنان يسوع سمته اتشتو تاريخ ناتو نبينو تاريخون الله شتو زي كابوتات داتوارا رأس زمتسيلو أبوتات نامورنا بتوغاميون ينوغونايم بزخانة سلستم دينار زوج شتو فلي زخانة شتو حيزا ناب بيت سمون مثلا نبي سمون مسمسر نبي سمون مسمسر تذكر النجار سمون ناي تو حاجة كيف هذا ناي سب زونجيل عين السب سلازخنا خمسة لك خمس كمان نعم قربا قصة حتى تنيا قصة زماوي قصة دا منابق انديو نهنا تقارى نهنا حما نهنا تخام كيرانا نصف نونجيل وعلو لك قول ما سمون حدا خم كمان هيني يرمالي مسمسر ناب بوتا مرحنا يسوع كرسوس أبزلو بوتا دليا أبي كون هلون دابله حياته متام تسرينا خالد كم تم قال أزنورو تايميرو لمس أماز زنورو
ሕማም ዝተፈላለዩ ዓይነት ሕማም ነበሮም ክፍውሶም እዮም ዝመፁ ነይሮም እዚኣ ግን ፍልይ ዝበለት ሓጢኣታ ከስተስርየላ ረኣየዋ እምነታ ረኣየዋ ንጎይታ መድሓኒና ኢየሱስ ክርስቶስ ንምፍዋስ ኣይኮነትን ናይ ስጋኣ ንክጥዕማ ኣይኮነትን መፅያ እዛ ሰበይቲ እዚኣ እዛ ዘማዊት ሰበይቲ እዚኣ ናብ ጎይታ መድሓኒና ኢየሱስ ክርስቶስ ዝመፀት እንታይ ክትገብር እያ ንነፍሳ ክትረክብ እያ መፅያ ንስጋኣ ዘይኮነ ንናይ ገዚኡ ፈውሲ ዓዊራ ድያ ሓንኪሳ ድያ ከምኡ መናፍስቲ ኣለዋ ድዩ ካልእ ኣይኮነትን መፅያ እዚኣ እንታይ እያ እቲ ዝሙት ካብኣ ክርሕቕ بعبي دم تحتياتا كابا نخل اللي على سبيل زيانة بيتام حنا يخصص مسجلا زغلو تبقي مسيا أما قد بزحهم قفات كم زكاة أما زيار رديو لعلو قلو تمجمع يحسبوا ما زلك كاجل زباو تيها مو أنا بخبر كتعدو كل خاسني وا سبتن دقون أي سبتن إلكا أو أمرها مالا لسه كان جرام لو مالتي السطرحهم دي كونس بحق الزسب زخا إذا نع ويتام الحنا يخصص نعو كم أملاخنا تصدق أي فلتني أي مهارة جين أعزل الله يا سبزي جين أعزل سلازي بحق يسسر اللي يقوم دور دبلون الأرى كم زقول أنا أوش نازم سنة يحاول ساني بين ذا سبزي أبوتنا عمرنا كلهم إلى يوم دردونا زقولنا قدر سجيرا قدر أما شرش أبي بس حمالتي أبي سمعنا أفضل قبي سمعنا بس أبا أفضل قبي سمعنا مش نسحت كذا سبزي خالد انكفاف النسوة مالي سمعون جينا كأتوت كلها نقول تانا مرحنا يسكت في قربت كلها أقوله بمعدن تجروا مالي فريدوا زي أزم موجود انت أيلوا كابزر حقيلوا كم إتعاي بلا تقول لزتون إسيلوا نايز سبزي ملكوت نايز سبزي أتي ناتو زلوا مقاد ويد ما ناتو زلوا برهان كان جدا كسني خابز رحقيبه ننفسه مش قدام الحنا يسبرسه تسريعه تغرب كله معرفة تسريعه كله ها ننفسه 5 دقيقة تصيروا أنا تاسو بيتي أجنان تاجروا مالتي ፍጹም ዝተኮነነት ገይሩ ቆጽይሩዋ ማለት እግዚአብሔር አምላክና ሆሞ አይኮነን እግዚአብሔር አምላክ ግን አይበለጦን ነይሩ ዝሰብዝ ንሕና ድማ ከም ገለ ብስሒትና ንሰባት ክንወንጅል ኮለና ከምዚ ክንብል ኮለና ከነዋጣው ኮለና ነዚ ቃል ናይ ስምዖን ክንዝክሮ ይዝግባአና እግዚአብሔር አምላክ እንታይ ይመልሰሉ ሽዑ ዓጺዋ ማዕጾ መጽያ ዓጺዋ كيد خابزر حقيقة شعوب زيارة أملاك جم كله تفلت سلسلة أبجزا أوش تقوله منيو مع صها منو برودة هو تبيتك نت نايجزاها مع صوصني منيو حق حوه منيو برد بيدينو نجيرو مالت منيو حق حب بيدينو شعوب اسمه عندما نابخا تقرب سبيتها يكونت بحق زيافة سمتي كاب زرعي هدا زخنات بزموتها استفلت السبيتي أنا بستقرب يكون تنيلو نو يأتوا وايد ذا سبيتي زي أدم ما تفهم عملتهم ناب بيتو آتيا شعور مليس أدم ما مليس يتفتنا زمن ص أب حدا وانا يكون أوش بيتك سان هجي أبي آتيا زلا ناب زيار أملاك بيت كريستيان أتزلنا ناب أملاك قريبا لنا أو أملاك قريبا كلها أون زحم سأني سأني ولا بيتك زي أبير كلهم فتنا له مالك كل جزء سقعت متشرشة سقعت أنا متشرشة حتى أتكلم حدا قالك بوزح مسافة تحلف كذلك كابزانا إذا سويت زي أكن رد أن خلينا مالك حجيونا أفتجزأتها نشوف حزام تيا نقول تعمل حنا يذكر صوص كاب شغل رؤوس جميرة سقع أقرب خطلا جميرة مالك كتكابو جميرة كتكابو متجمرة ذا سويت زيا حواريات حجون كحامي جميرهم حوارياتهم دفو يوم فريسان حاميهم وديو حجد ما حواريات مالك لك عدما أبزي وان زلنا عدما كم سفتنا أزي نعنا عبد مرتيو نعنا ممهارين أي وا كوستوس كما يجيرو خمسة حال أبيك شو كوستو كما يجيرو كم زيرو
ዲያቆን ክስቶ ከመይ ገይሮም ከም ዝብሉ ኣይባሃልን ከማኻ ድኹም ሰብ እዩ ከማኻ ዝጋገዝ ዝኽእል እዩ እሱን እስኻን እትፈላለየሉ መገዲ እንታይ ኢልና እሱ ኸይዱ እናስሓኾም ቀጢፉ እስኻ ድማ ከይተነስሓኻ ዘመንካ ትሕልፎ ትኸውን እንዳሓመኻ እሱ ይትፍልል ኢኻ ክኸውን ትኽእል እምበር ኩላኻ ክትሓጥእ ትኽእል ኢኻ ክትወድቕ ትኽእል ኢኻ ክትሓምም ትኽእል ኢኻ ክትሰርቕ ትኽእል ኢኻ ክትዝሙውን ትኽእል ኢኻ ማለት እቶም ካህናት ድማ ወይ ድማ እቶም ሃዋርያት ድማ ኣብቲ እዋን እቲ እንታይ እዮም ኢሎም ሓሜም ማለት እዩ 300 እዚ ብኽቡር ነገር ዝተገዝአ ስኒ እዚ ተሸይጡ ስኒ እንታይ ምስ ኮነ ኢሎም ማለት እንታይ ምስ ኮነ ኢሎም ተሸይጡ ስኒ ንድኻታት ምስ ኮነ ነይሩ ብሕልፊ ድማ ይሁዳ ይብሉና ቦታትና ዋላ ብትርጓሜ እውን ክንበብ ዝፀንዐ ይሁዳ ኣብቲ እዋን እቲ እንታይ ነይሩ እንተኢልና ተሓዝ ገንዘብ እዩ ነይሩ ናይ ሃዋርያት ተሓዝ ገንዘብ ነይሩ ኣብቲ ዝኣተወ ድማ ዕሽር ወርቂ ነይሩ ኢሎም ቦታትና ብትርጓሜ ዝምክሩና ማለት ዕሽር ማለት ካብ 300 ዕሽር ክንደይ 30 ካብ 300 ዕሽር 30 ነዚ ክረክብ ድማ ናብ ፈሪሳውያን ዝኸደ ወይ ድማ ናብ ጸሓፍትን ፈሪሳውያን ዝኸደ ኢሎም እውን ኣብ ቦታትና ይትርጉምዎ እዮም እጂ ብዝኾነ ግን ከምዚ ኢሎም እውን ተዛሪቦም እዮም ጎይታ መድሓኒናን ኢየሱስ ክርስቶስ ግና ፀግዒ ድኻታት ፀግዒ ሓጢአተኛታት ስለ ዝኾነ እሞ ንሓጢአት ክመርሶም እምበር ንሓጢአት ክኹንን ኣይመፃኹም ከም ዝበሎ ጎይታ መድሓኒና ኢየሱስ ክርስቶስ ነዛ ሰበይቲ እዚኣ ድማ ተማጎተላ እንታይ ይብል እዛ ሰበይቲ እዚኣ ፅቡቅ ግብሪ እያ ዝገበረት ስለምንታይ ተሸግርዋ ኣለኹም ድኻታት ኩሉ ግዜ ምስኻትኩም ኣለዉ ኣነ ግና ኩሉ ግዜ ምስኻትኩም የለኹን እዛ ኣብ ርእሰይ ዘብሰሰቶ ቁሉይ ቅብእ ግና ንቐብረይ ኢላ እያ ዝገበረቶ ገና ሃዋርያት ስጋዓዚ ግዜ እዚ ዋላቶም ትስዕብዎ ዝነበሩ ስጋዓዚ ግዜ እዚ ንቐብረዩ 3 መዓልቲ 3 ሌሊትን ኣብ መቃብር ከኣብቲ እንዳበሎም ከሎም ስጋዓቲ ናይ መጨረሻ ሰዓት ኣይተሰወጦምን ነይሩ ኣይተረድኦምን ነይሩ ብኸምኡ እዮም ድማ ድሃደሙ ብሰይፊ ምስ መፅዎም ዝሃደሙ ብኸምኡ እዮም ማለት እዩ ስለዚ ንሕና ድማ ኣብ ውሽጢ ቤተክርስትያን እንዳሃለና ግብሪ እግዚኣብሔር ከይሓዝና ወይ ድማ መገዲ እግዚኣብሔር ከይፈለጥና እንኸይድ ከይንህሉ ክንጥንቀቕ ዝግባአና ኩሉ ግዜ ማለት ምስ ኣምላኽ እቲ ዘገርም ነገር ናይ ይሁዳ ኣስቆሮታዊ እንተርኢናያ 3 ዓመትን 3 ወርሕን ዝኣክል ምስ ኡረት ድሕሪኡ ኸይዱ ዳ ይከደን ምስ እግዚኣብሔር ኣምላኩ ነይሩ ዳ ይነበረን ግን ብኣካል እዩ ነይሩ እምበር ሓሳባቱ ኩሉ ነገር ኣበይ ነይሩ ማለት እዩ ኣብ ካልእ ነይሩ ብዙሕ ሰብ ድማ እንታይ ኣሎ ማለት እዩ ኣብ ቤተ ክርስቲያን እንዳሃለወ መገዲ ቤተ ክርስቲያን ዘይፈልጥ ኣካይዳ ቤተ ክርስቲያን ዘይፈልጥ ድማ ብቁፅሩ ውሑድ ኣይኮነን ኣብ ቤተ ክርስቲያን እንዳሃለወ እዩ ዝብለኩም ዘሎ ይሁዳ እኳ 3 ዓመትን 3 ወርሕን ንክንደይ ዓመታት 10 ዓመት 20 ዓመት ልዕል እዩ 20 ዓመት ቤተ ክርስቲያን ተመላሊሱ ቤተ ክርስቲያን ናቱ እምበር ነቲ ናይ ካልእ ዘሎ ብጎኒ ዘሎ ምእመን ዘይመስሎ ሰብ ኣሎ ገመኩም ኣንሕና ንሓና ዓሌት ንሓና ዘመድ ንሓና ወገን ኢሉ ዝሓስብ ሰብ ኣሎ ከምኡሎ ዶ የለን ገና ንቤተ ክርስቲያን ዘይፈለጣ ማለት እዩ ምስ ቤተ ክርስቲያን እንዳኸደ ከሎ ንቤተ ክርስቲያን እንዳተመላለሰ ከሎ ንቤተ ክርስቲያን እንዳመፀ ከሎ ዘንተ ዕለት እንዳመፀ ከሎ ንቤተ ክርስቲያን ዘይፈልጣ ኣሎ ገመኩም ማለት ዘመናት ምስ ኣተገባ ካብኡ ግረፍዎ እሞ ንቤተ ክርስቲያን ዘይፈልጣ ጥራሕ ከምዚኦም ምእመን ጥራሕ ዘይኮነ እውን ዝተምሃረ ጳጳስ ዝኾነ ፓትርያርክ እውን ዝኾነ ማዕረ ናይ ጵጵስና ናይ ካልእ ማዕረ ከም በዓል ኣርዮስ ማለት ሙሉእ ዘመኖ ኣብ ትሕቲ መምሃራን ተማሂሮም ከማን ኣብ መጨረሻ ንቤተ ክርስቲያን ኣይፈለጥዋን ብኡ ግዘት ተፈልዮም እዮም ማለት ይሁዳ ድማ ልክዕ ከምኡ ማለት 3 ዓመት 3 ወርሕን ተመላሊሱ ምስ ጎይታ መድሓኒና ድሕሪኡ ተጓዒዙ ስኒ ኣብ መጨረሻ ንጎይታ ኣይፈለጦም በቃ እግዚአብሔር አምላክ ንጎይቱ ኣይፈለጦም ትዘሕዝን ነገር እዚ ማለት ስለዚ ስምዖን ድማ ነዛ ሰበይቲ እዚኣ ዝሓመያ ሽሕኳ ኣብ ገዝኡ እግዚአብሔር አምላክ ኣኽቢርዎ ጎይታ መድሓኒና ኢየሱስ ክርስቶስ ኣብ ገዝኡ ዓዲሙን ተምፀ ንእግዚአብሔር አምላኩ ዓዲሙን ተምፀ ንኣምላኹ ንጎይታ መድሓኒና ኢየሱስ ክርስቶስ ግን ገና ኣይፈለጦም